ትማሊ ምሸት ዕለት 8 ጥሪ 2018 ኣብ ከተማ ሽረ እንዳስላሴ ብትእዛዝ ኣብርሃ ካሳ ምግበይ ሃይለን ከቢድ መውቃዕቲ በፂሕዎ ተኣሲሩ ከም ዘሎ ሓበሬታ በፂሑኒ ኣሎ። ቀደም ምስ ሕጂ ንዳኒ ናይ ብሓቂ ትፈትዮ ነይርክ ማለት እዩ ንዴቭ? ናይ ልበይ ዝፈትዎ ነይረ። ብሓቂ? ተሰካሚ HIV ምዃንካ እንታይ ይስምዓካ? ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዮም ዘገረሙን ዘሰንብዱን ሓደሽቲ ሓበሬታታት እናወፁ እዮም ዝርከቡ። ንሳቶም ድማ ኣብ ናይ ሎማዓንቲ መደብና ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ከዚ እውን ላይክ ላይክ እናገበርኩም ሓሳብ ኣስተያየትኩም ድማ ኣብ ኮመንት እናፀሓፍኩም ናዚ ቻናል እዚ ቤተሰብ ክትኾኑ ኣዝየ እየ ዝላቦ። ላብቲ ፈላማይ ዝኾነ ቪድዮና ንቐፅል። ኮይኑ እዋኑ ሰመላ ብኣኹ ኮይኑ ልዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ደሚ ተብልኒ ኣለኺ ዝዋ ስእሊ ኮይነ ደሪቐልኪ ስድኒ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወኪ ስከ ወስድኹለይ ከፊኡኒ። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። ኣደይ ማርያም መዓረይ፣ ኩሉ ኣብ ንጓዓዞ ዘበለ፣ ኣብ ንኸዶ ዘበለ፣ ኩሉ ክሰምረልናን ከቃንዐልናን ንውሉድኪ የሱስ ክርስቶስ ክትልምንልና ይልምነኪ ኣለኹ። ኣደይ ማርያም፣ እዚ ኩሉ ፍቕሪ፣ እዚ ኩሉ ለውሃት፣ እዚ ኩሉ ሓልዮት፣ እዚ ኩሉ ነቲ ነዛ ዓለም በጃ ዝኸፈለልና ውሉድኪ መድሓኒናን ጎይታናን የሱስ ክርስቶስ ዝወለድኪ ክብርቲ ኣደ ኢኺ እሞ፣ ንዓና ኸኣ ዕድመን ጥዕናን ክበና። ተሰካሚ HIV ምዃንካ እንታይ ይስምዓካ? ምስ እግዚኣብሔር ስለ ዘለኹ ምንም ኣይስምዓንን እዩ። ምስ ቅድስት ድንግል ማርያም ኣብ ሕቑፋ ስለ ዘለኹ፣ እንኳዕ ኣብ ሕቑፊ ሰብ ወይ ድማ ኣብ ሕቑፊ ወዲ ኣዳም ኣይሃለኹ። ምኽንያቱ HIV ብምዃነይ ዘጓነፈኒ ብዙሕ ነገራት ስለ ዘሎ ማለት እዩ። ኣነ ኣብነት ክትነግረኒ? ምኽንያቱ ኮሊፈካ ኣይተሓዘለይ። ኣነ መስመር ኣብ ዝነበርኩ ዝያዳ ዝቐርቦም ኣወዳቶም ኣዋልዶም ዓበይቲ ሰብኡቶም ኣንስቶም ኬረር እዮም። ንምንታይ ተልካኒ? ክህነት እንታይ እዩ ስርሑ? ካህን ምዃን እንታይ ማለት እዩ? መራሕ ሃይማኖት ምዃን እንታይ ማለት እዩ? ጠጡያቶም ክትሕዝ፣ ሕሑማቶም ክትንጽል ናይ ስጋ እየ ዝብል ዘለኹ። ብስጋ ተመጺና ንሓኪም ሕሙማት እዮም ዘለዎ። ካህን ከኣ ብስጋን ነፍስን ረዳኢኻ እዩ። ብስጋ ምኽሪ ህበካ ናብ ዘይተደለ ከይትወድቕ፣ ብነፍሲ ድማ ሃኒጹ ድማ መንግስቲ ኣምላኽ የኺደካ። ዝበዝሑ ናተይ ዝኸየዶም ዘቕርቦም ነበርኩ፣ ዋላ ኣብ ኢትዮጵያ ምስ መጻኹ ሓደ ክልተ ማለት እዩ። ስለዚ ንሳ ኢለ እቲ ሕማም ብኻልእ ሰብ ካልእ እዩ ዝግለጽ። እንታይ እዩ ግን ዘጓንፈካ ሂሮስኪ? ኣነ ከም ኤቨንኤዘር፣ ተምሃራይ ሻድሻይ ክፍሊ ከለኹ እየ፣ ኩነታተይ ፈሊጠ። ቅድሚኡ ናይ ቲቪ እንዳተባሃልኩ እየ መድሃኒት ዝወስዶ ነይረ። መድሃኒት ገዲፈ፣ ምኽንያቱ ምስ ዓበኻ ኣብ ኤርትራ ኸኣ ንፈልጦ ኢና፣ ብዛዕባ HIV ጎስጓስ ይወሃብ እዩ፣ ብዛዕባ ቲቪ ጎስጓስ ይወሃብ እዩ። ናይ ቲቪ መድሃኒት ከኣ ንሽዱሽተ ወርሒ ተኸታቲልካ ተወሲድካዮስ ከም ዝገድፈካ ገለ ዝብል ምስ ሰማዕኹ፣ እሞ ኣነ ደኣ ካብ ብንእስነተይ ይወስዶ ነይረ ብዝብል ገዲፈዮ፣ መድሃኒት ገዲፈ። ሕማመይ ግን ካልእ ምዃኑ ይፈለጥኩን ነይረ። ድሕሪኡ ሕክምና ምስ ከድኩ፣ "ንምንታይ መድሃኒት ገዲፍካዮ?" ገለ መለ ተባሂለ ኦሮታ እየ ኣትየ ነይረ። ድሕሪኡ፣ "ዋ፣ ናይ ቲቪ ተኾይኑ ንምንታይ ወስዶ ኣለኹ?" ብዝብል ሓሳብ ነቲ ሓሳብ ነቲ ዶክተር ሂበዮ ማለት እዩ። ድሕሪኡ ነጊሩኒ ብዛዕባ እቲ ኩነታት። ሓቂ ዘረባ፣ መሬት ዝጽልምተካ እዩ። እንታይ እዩ፣ ካበይ እዩ፣ እንታይ እዩ፣ ብዙሕ ነገራት እዩ ክስታይ ዝገብረካ። ኣብቲ ሽዑ እዋን ምናልባት ብዙሕ፣ ናይ ነፍሰይ ንምጥፋእ እውን ፈቲነ እየ። ብዙሕ ክሳዕ፣ ተሓኒቐ ጠልጠል ኢለ እየ። ላምባ ገይረ ነፍሰይ ከጥፍእ ፈቲነ እየ። ኦቨርዶዝ ዝኾነ መድሃኒት ወሲደ እየ። በረኪና ሰትየ እየ። እዚ ህሉ ኩሉ እቲ ህዝቢ፣ ገጀረት እንዲ ገዛውተይ ነይሩ። ገጀረት ዝፈልጦ፣ ታሪክ። ኣነ ኸኣ ዝሓዝን ኣብ ኢንተርቪው ከምዚ ኢሉ ነይሩ፣ ኢሳያስ እሞ እታ ናይ ኒኩለር ዝበላስ መዓስ እያ ትመጽእ ዝብል ኣሎ። እታ ጸባ ክትሰትዩ ኢኹም ዝበለናስ መዓስ እያ ዝብል ኣሎ። ደመወዝ ክትውሰኹ ኢኹም ኢሉና ነይሩ እሞ እንታይ ተስፋታት ኣሎ ዝብል ኣሎ። ንሕና ንህዝብና ንሕግዞ ኣብ ከምዚ ዝበለ እንተሃልዩ እበጽ እያ። ቀቢጽካ ኩላህና ምእላይ እዩ። በቃ እዚ ግዕዝና ናይቲ ሃገር እዩ ሰብኣይ እዚ። ግዕዝናና ክንኣሊ ክንክእል ኣለና። ሸኸም እዩ። እቲ ሸኸምና ክንኣሊ ክንክእል ኣለና። በቃ ኢሳያስ ኣብ ዝባን ነፍሲ ወከፍ ኤርትራዊ ዘሎ ገንቢ እዩ። ኣብ ዝባን ነፍሲ ወከፍ ተቃዋሚ በሎ ደጋፊ በሎ፣ ኣብ ዝባን ነፍሲ ወከፍ ኤርትራዊ ዘሎ ዕዳ እዩ ኢሳያስ ማለት። ወላ ሓደ ኣይኮነን። ኣብ መጻኢ ኩሉ ኤርትራዊ ዘሎ መርገም እዩ ኢሳያስ። ወላ ሓንቲ የለን ካልእ። መራሒ ክብሎ ይኽእል እዩ ሰብ፣ ገለ ክብሎ ይኽእል እዩ ሰብ፣ ዝኾነ ክብሎ ይኽእል እዩ ሰብ። ከምታ በረኸት ዝብላ ዝነበረ ዓንተቦይ፣ ናይ ወዲ ሰብ ውጽኢት ስራሕ እዩ። ካብ ከምዚ ዓመት ናብ ከምዚ ዓመት ኢሳያስ መራሒ ነይሩ እንተኢልካ፣ እንታይ ኢኻ ክትጽሕፍ ብዛዕባ ኢሳያስ? ወላ ሓንቲ ክትጽሕፍ ኣይትኽእልን። ስለዚ ሕጂ ኣብተን 15 ደቂቕ እውን ኣብ ኣፉ ዝጸንሖ እዩ ተዛሪቡ። ንዕኡ ዝኸውን ትሕተ ቅርጻ የለን። ምስ ሃገራት ዝተመልአ የለን። ኢምፖርት ኤክስፖርት ክንደይ እዩ ናትካ? ኤርትራ እንታይ እያ ትሰድድ? እንታይ እያ ተእቱ? ዝፈልጥ የለን። ብዝሒ ህዝብኻ ክፍለጥ ኣለዎ። ክንደይ ብዝሒ ህዝብኻ ንባዕሉ? ኣፍራዪ ዜጋ ክንደይ እዩ? ልዕሊ ዕድመ ክንደይ እዩ? ስንክልና ዘለዎ ክንደይ እዩ? ክንደይ ህፃናት ኣለዉ? ክንደይ ኣፍራዪ ዜጋ ከሎ? ዝፍለጥ የለን። ክንደይ እንስሳ ኣለዋኻ? ክንደይ መሬትካ እዩ ተሓራሲ? ክንደይ መሬትካ እዩ ናይ ባህርያዊ ሃብቲ ሕዙእ? ዝፍለጥ የለን። እንታይ ይብለና ዘሎ ሰብኣይ እዚ? በቃ ኣብ እንዳ ስዋ ደስ ኢልካ ተሓጒስካ ትዛረብ ኢኻ፣ ዝሕዘልካ ሰብ ግን የለን። ኣብ እንዳ እከለ እንዳ ስዋስ ከምዚ ኢልካ ነርካ እሞ ኣይሃብካንን እንተኢልካ ንሓደ ሰብ ናትካ ጸገም እዩ። እሱ ኣብ እንዳ ስዋ ተሓጒሱ እንዳተዘናግዐ እዩ ተዛሪቡካ። ኢሳያስ ኣበይ ክሰቲ ድዩ ኣትዩ? ብድሕሪኡ ድዩ ክሰቲ ትፈልጦ ነገር የለን። ስለዚ ተዛሪቡ ኣሎ። እሱ ኣብ ባይታ እንድሕር ዘይርኢኻዮ እሞ ስቲል ትጽበዮ እንተኾይንካ እሱ ኣይኮነን ሕሙም፣ ንስኻ ኢኻ ጥዕና ዘይብልካ። ስለዚ ኢሳያስ ኣብ ነፍሲ ወከፍ ኩላህና ዘሎ ጓሓፍ እዩ። ጓሓፍና ከዓ ክንኣሊ ክንክእል ኣለና። ጓሓፉ እንተዘይኣለየ ሓደ ሰብ ከመይ ገይሩ ኣነ ኣካል ማሕበረሰብ ዓለም እየ ዝብል? ዓድና እንቋዕ ስፒድ ኣይኣተወ። ዕድል ጌርና እዚ ስፒድ ዝበሃል ቆልዓስ እንቋዕ ኣይኣተወ። ዕድል ኳይና ጌርና ምስ ዘውፅኦ ኳ ይውፅእና። ስፒድ እንቋዕ ኣይኣተወ ካብታ ጎረቤትና ተመሊሱ። እንታይ ከተርእዮ ትኽእል ሕጂ ንስፒድ ኣብ ኤርትራ? ዲጋ ዲጋ ኣለና፣ ማይ ግን የብልናን። ወኣነስ እቲ ዲጋስ ንደቂ ሕድርትና ዲኣ ከይከውን ዝስራሕ? ዲጋ ኣለና፣ ማይ የብልና። እንታይ ማለት እዩ? 30 ሜጋዋት ኣብ 30 ገለን ዓመት 30 ሜጋዋት ክንገብር ኣይከኣልናን ኢልካ ዘረባ ኣሎ? ቀደምስ ሕጂ ንዳኒ ናይ ብሓቂ ትፈትውዮ ነይርኪ ማለት ድዩ? ንዴቭ? ወይስ ንቲክቶክ ነይሩ? ነይ ናይ ልበይ ዝፈትዎ ነይረ። ብሓቂ? ብኣካል ዘይትፈልጥዮ ከለኺ? ኣይንፈልጥን ነርና፣ ግን ንራኸብ ነርና። ኣነ ንደዋወል ንዕልል ገለ። ሰላይኩም ገለ ማለት እዩ። ድሕሪ ኣብ ላይቭ ከምዚ ንመጀመርያ ግዜ ላይቭ ዝኣተኹ ምስ እየ። ከምዚ እትው ኢሉ ከኣ ከምዚ ምሸሎ ኣብ ልብኻ ቀልጥፉ እትው ዝብል ሰብ ምሸሎ እትው ኢሉ ሽዑስ ዋታ ኣነ ብጣዕሚ እየ ዝፈትወኪ ዝብል ኣዘራርቡ ከምዚ ገለ ጠብላሕታ ዝበሃል ጠብላሕታ ገዲፋ ዘሎ። ቃላት ከምዚ ደስ ይብል ብሄግ። እወ፣ ግልጽነት ናቱ ከምዚ ሽዑ ምስኡ ኩሉ ግዜ ምስኡ ጥራይ ክኣቱ ጀሚረ። ዋላ ሓቂ ዘረባ እውን ገዛና እውን ምስኡ ጥራይ ክኣቱ ዝደልዩ ነይሮም። ምኽንያቱ ሕማቕ ኣይዛረብን እዩ፣ ብዕልግና ስድነት ገለ ኣይዛረብን እዩ። ትማሊ ምሸት ዕለት 8 ጥሪ 2018 ኣብ ከተማ ሽረ እንዳስላሴ ብትእዛዝ ኣብርሃ ካሳ ምግበይ ሃይለን ከቢድ መውቃዕቲ በጺሕዎ ተኣሲሩ ከም ዘሎ ሓበሬታ በጺሑኒ ኣሎ ይብል። ትማሊ ምሸት ዕለት 8 ጥሪ 2018 ናይ ግእዝ ኣቆጻጽራ ኣብ ከተማ ሽረ፣ ኣብ ሽረ ከም ዝነበረ እፈልጥ እየ። ኣብዚ ናይ በዓል ስላሴ እንጣሽሞ ማርያም ዝነበረ፣ ኣብዚ ናይ ማርያም፣ ኣብዚ ናይ እንዳ ስላሴ ዝነበረ ናይ ሽረ ማለት እዩ፣ ሶሪ። ኣብቲ በዓል ከም ዝነበረ እፈልጥ እየ። ዋላ እቲ መደብ ምሳይ ዝገበሮ እውን ኣብኡ ኮይኑ እዩ፣ ኣብ ሽረ እንዳ ስላሴ ኮይኑ እዩ ገይርዎ። ቴሌፎኑ ግን ኣይጸንሐን፣ ተዓጽዩ ማለት እዩ። ስጋዕ ሕጂ ከዓ ቴሌፎኑ ተዓጽዩ ኣሎ። ሕጂ እዚ ናይ ሓውና ሃብቶም ኣውጺእዎ ዘሎ ንርዱእ ነገር፣ ኣነ እውን ዝኾነ ቴሌፎኑ ንክልተ መዓልቲ ምስ ተዓጸወ፣ there is something wrong ኢለ ማለት እዩ። ኣብኡ እዩ ነይሩ ኣብ ሽረ፣ ኣብ ሽረ እንዳስላሴ ከዓ ኩላቶም ሓለፍቲ ብምኽንያት እቲ በዓል ዝርከብሉ መዓልቲ እዩ ነይሩ ማለት እዩ። ስለዚ ኣብ ሽረ እንዳስላሴ ብትእዛዝ ናይ ኣብርሃ ካሳ፣ of course ኣብርሃ ካሳ እዩ ክእዝዞም፣ እንታይ ደኣ ንሱ እንድዩ ዝእዝዞም ዘሎ። ብትእዛዝ ኣብርሃ ካሳ ምግበይ ሃይለን ከቢድ መውቃዕቲ በጺሕዎ ተኣሲሩ ከም ዘሎ ሓበሬታ በጺሑኒ ኣሎ እዩ ዝብል ዘሎ። ሕጂ ብኻልኡ ክሕተት ጸገም ዘለዎ ኣይኮነን። ኢሳያስ ጆኖሳይደር እዩ ስለ ዝበለ፣ ስለምንታይ ኣብ ሕጂ በጺሑ፣ ኣብታ ኢሳያስ ጆኖሳይደር ዝተባህለላ ግዜ ንምንታይ ሕጂ ኮይኑ እዩ? ንምንታይ ክእሰር ተኾይኑ፣ ክሕተት ተኾይኑ፣ እዚ ቅድሚ ሕጂ ዝበሎ ዘይሕተት ወይ ከዓ ብኡ ንምንታይ ዘይእሰር? ኣነ ብጣዕሚ እዩ እዚ ናይ ትግራይ እንተኣሽሙ፣ ስጋዕ ክንደይ ትግራይ ኣብ ትሕቲ ሻዕብያ ኣላ፣ ኩላትና ንፈልጦ ሓቂ ማለት እዩ። ስለዚ እተን ቀንዲ ንሓዊ ብርሃነ ኣብዚ ዋጋ ከኽፍሎ ዝኽእላ ንኽእሰር ብዙሕ ነገር ማለት እዩ። እታ መንግስቲ ኤርትራ ጆኖሳይድ ፈጺሙ እዩ ትብል ብዙሕ ሰብ ከምዚ ኣንኢሱ ዝሪኣ ዝኸውን። ኣብ ጽምዶ ግን እዚኣ ቦታ ዝበሃል የብላን። እዚኣ ሓዝዋ። ሕጂ ኮነን ክእሰር ዝግብኦ፣ ሕጂ ኮነን ክህረም ዝግብኦ። ሕጂ እሞ በቲ ህዝቢ ትግራይ ክሕቆፍን ክንከባኸብን እዩ ዝግብኦ። እቲ ዝኸደሉ ዘሎ ከይዲ ሕጂ መንገዲ ሓቂ እንዳሓዘ እዩ ዝኸይድ ጸኒሑ። እንድሕር ጆኖሳይድ ተፈጺሙና ኣለኹም ትብሉ ኮይንኩም፣ ኢሳያስ በይኑ ነጻ ኣውጺእኻ ጆኖሳይድ ተፈጺሙኒ ክትብል ኣይትኽእልን ኢኻ። እዚኣ ሓዝዋ። ንኢሳያስ በይኑ ኣውጺእኻ ጆኖሳይድ ተፈጺሙኒ ምባል እዚኣ ኣይትፈቀድን እያ፣ ኣይትኸውንን እያ። ተጋሩ በለኹም ሕጂ ዝኸዶ ዝነበረ ከይዲ ብዘየገድስ፣ እዚ ሰብ እዚ በዛ ኣብ ብርጌድ ንሓመዱ ሜድያ መጺኡ ዝተዛረባ ጥራይ፣ በዛ ንኢሳያስ ጆኖሳይደር እዩ ምባሉ ጥራይ ተህርሞን ተእስሮ እንተኾይና፣ ድምፂ ክትኮንዎ ዝግባኣኩም፣ ድምፂ ክትኮንዎ ዝግባኣኩም። ዘሕትቶ ተሎ ከዓ ብሕጊ ትሓትዎ። ዘሕትቶ ስራሕ እሞ እቲ ዝኸዶ ዝነበረ ኣብ ጽምዶ ከሎ እዩ። ሽዑ ኢኹም ብሕግን ብኻልእን ክትሕዝዎ ዝግባኣኩም ዝነበረ። ሕጂ ካብ ጽምዶ ምስ ወፀ ግን ሪኦኹም ዶ? እንታይ እዩ ዝመስለኩም? ኣብ ዝኾነ ናይ ድራግ ዲለርስ ቲም እንድሕር ደኣ ምስኣቶም ዝኸዱ ኣለዉ ኮይኖም፣ ካብኣቶም ሓደ ሰብ እንድሕር ደኣ ወፂኡ የጥፍእዎ እዮም፣ ኣየጽንሕዎን እዮም። ካብታ ናይ ጽምዶ መስመር ከዓ ሸተት ስለ ዝብል ዘሎ እዚ ሓውና፣ ዋላ እኳ ምሉእ ብምሉእ ካብቲ ጽምዶ ወፂአ እንተዘይበለ፣ ግን ካብቲ መስመር ስለ ዝለቐቐ ናይ ግድን ዋጋ ክኸፍል ናይ ግድን ነይሩ ማለት እዩ። ኢኻ ብዓይኑ ግን ኣብ መደብ ናይ ተፈታዊ ቶክ ሾው ምምፅኡ ጥራይ ንባዕላ እዚኣ ስጋዕ ክንደይ ዋጋ ክፊላቶ ከም ዘላ ኣነ ዝፈልጥ። ምክንያቱ ጽምዶ ብርጌድ ንሓመዱ ክሒድካ እዩ። ጽምዶ በዓል ሰልጠነ በዓል ውፉይ ከምዚ ኢልካ ኣሽማቶም እንዳጸለምካ እዩ። ጽምዶ ብዋጋ ናይቲ 1.5 ሚልዮን ህዝብኻ ጣላዕ ካርታ እንዳሓሸሽካ እዩ። እዚ ፍለጥዎ። እዚ ፈለጥኩም ጽምዶ ተኣቶም ጽምዶ ዘለኹም ተጋሩ። This is why ጽምዶ መብዛሕትኡ ትግራዋይ እውን ዝቃወሞ። እንታይ ክትገብር መጺኻ? ዋ፣ ማራ ናፊቐኪ፣ ሃፍ እንዳበልኩ በቃ ዝገደፍኩ ገዲፈ መጸኪ። እሞ ንገዛ መጽእ ኣለኹ ከይብልካ ዲኻ ክትመጽእ? ዋይ፣ እንታይ ጸገም ኣለዎ ድዩ? ዋ፣ ጸገም ደኣ መሊኡ። ባባ ተዝህሉ ወይ ከዓ ማማ ከተትኸፍተካ እንታይ ምበልካያ? በዓት እንታይ ጸገም ኣሎ? ናይ ሎሚ ኣፍቃሪኣ ናይ ጽባሕ በዓል ቤታ ኢለ ኣላለያ። እንታይ ሽግር ደሎ እዩ? እዋ፣ ኣታ ክንዲ ክደፍር ኢኻ? ንማማስ ከምኡ ክትብላ? ኢ፣ ኣይትፈትውኒ እንዲኺ? ኣይተላለየኒ እንዲኺ? እሞ ምሽ ኣበይ ከም ዘላለየካ ነጊረካ? ኣብ በርዝደይ ሳፕራይዝ ክገብሮም እየ ኢለካ። ባ፣ ኣነ እዛ ሳፕራይዝ እዚኣ እኮ ትንፋሰይ ኣምሊቋትለይ ንዓይ። ኣታ ኸስ በል በል። ግራንድ ማዘረይ ደቂሳ ኣላ ከይተሰንብደለይ። ፋዘረይ እኮ ኣብ ዝሓለፈ በርዝደይ ፕራዶ መኪና የዳልየለይ። ኣነ ኸ ኣብ ዝመጽእ በርዝደይ ሳፕራይዝ ገብረካ ኢለ ኣለኹ። እሞ ንዓይሲ ናይ ኣቦኹ ናይ ሳፕራይዝ ክትገብርኒ? ኤ፣ እንታይ ጥቕሚ ኣለዎ ድዩ? ሽግር ኣለዎ ድዩ? ባ፣ ኣቲ ኣነ ትፈትውኒ ኮይኑ ኣይስምዓኒ። ከምዚ ትጻወትለይ ዘለኺ ምሽ ኣለኪ ከምዚ። እሞ ኣብዚ ኣበል ስዕመኒ። ኣሰይ፣ እውይ፣ ክስዕመኒ ከለኻ ማራ እዩ ደስ ዝብለኒ። ኣብ በርዝደይካ ኣቦኻ እንታይ ቀሪብልካ? ገበታ ምርቓ መሪቕኒ ክገርመኪ። ዋ! ዋ! ኣንተ ንስኻ ዘይትዛረብ የብልካን። ክንደይ ክትዛረብ ኢኻ? ኪድ ትላገጽ ኣለኻ ምሽ? ሓቂ ንጉዳይ ንገረና። እወ፣ እወ፣ ሓቅኺ። ኣብ በርዝደይ ጃምቦ ኣቨንስስ ይምጽለይ ፋዘረይ። ኣነ ግን ስለ ዝጸላእኹ ኣነ እቲ ንእሽትለይ ሓዊ ሂበዮ። እሂ፣ ስለምንታይ? ትጽቢተይ ራቫፎር እያ ነይራ። ካብ ትጽቢተይ ወጻኢ ምስ ኮነ ሸውሃተይ ተዓጽዩ። ኣቦኻ ድሌታትካ ከንብቦ ነይርዎ። ባባይ እኮ ንሳ እያ ብልጭኡ። ክሕምብስ እንተደልየ? ንባጽዕ ወስደኩም ሒዝክስ ንባጽዕ ክይድ። ሰብኣይ፣ በቃ ንባጽዕ ንኸይድ። ኣብ ዝሓለፈ ርክብና ግን፣ ጸሃይ ናይ ባጽዕ ስለ ዘይፈትዋ ባባስ ቦጥ ገይሩ እዩ ማይ ደምጸለይ መሕምበሲ ኢልክኒ ነይርካ፣ ሓቀይ? ብራቮ! በቃ ኩሉ ሓደ ደይ ተባጺዕና ናብ ዝነምጻ። ብኸተማኣ ናብ ዝተምጽዋ? ባባ እንድሕር ደልዩ ዘይገብሮ ነገር የለን፣ ግን ክፈቱ ጥራይ እዩ ዘለዎ። ሓዝ በል፣ ፋዘረይ ኣብ በርዝደይ ቶርታ ካብ ቱርኪ ይምጽእዎ። ናይ ቱርኪ ቶርታ ከጸልለኒ እዩ ዝደሊ። ባድላ ካብ ዓጥልያን ነቲ ሳርቶ ምስ መኪንኡ ናብዚ ዓዲ ምጽእዎ። እታ ባድላ ኣብ ነብሰይ ከላ ሰፍይዋ። ባድላስ ኣብ ነብስኻ ተሰፍዩ? ኦ፣ ባባ እንተፈትዩ ዘይገብሮ ነገር የብሉን። ጥራይ ክፈቱ ኣለዎ። እሞ ከም ባባየ እዩ። እሞ ክልቲኦም የሕዋት ሞት እንተኾይኖም ደኣ ኣብ ዓለም ገለ ዓይነት ነገር ክሰርሑ እዮም ማለት እኮ እዩ። ኣቲ ኣብኡ የብጽሓና ንፋስ ናይ ሎሚ ከይጸራርገና እምበር ጽቡቕ ኣለኺ። ንፋስ? ንፋስ መጺኡ ድዩ? ዋ፣ ንፋስ ገጸ ኣይፈቱን እዩ። ቀራሪፍ እዩ። ኣንቲ ዝያዳይ ክልቴና እንዲና ንቀራረፍ ዘለና። እሞ ኩሉ ግዜ እንዶ ገጽካ ቅባት ግበረሉ። ማማ ካብ ደገ ዘምጽኣለይ ኣላ ፈውሲ፣ ፈውሲ ንፋስ እያ። ከምጽኣልካ ሓራይ? ሓራይ፣ ሓራይ። ኣቦኺ ናበይ ከይዱ ኢልክኒ? ኣቦኺ ኣይከደን ድዩ? ምሽ እቶም ሃፍታማት ናይ ዓለም ኣኼባ ኣለዎ? ሓቅኺ፣ ሓቅኺ። ረሲዐ እንደ ጸኒሐ እምበር ከይዱ ኣሎ፣ ምስቶም ሃፍታማት ኣኼባ ኣለዎ፣ ሓቅኺ። ኤርፎን ኣለዋ፣ ተማልኣለይ ኢለ ሕጂ ደውለሉ ጸኒሐ። ኣነ ወላ እዝኒ ቅያር ተማልኣለይ ኢለ ሕጂ ደዊለሉ ጸኒሐ። ዋ፣ ኣንተ ክንዲ ክትዛረብ ኢኻ እስኻ። ኣንቲ ንስኽስ ዘይትዛረቢ እየ ደለኪ፣ ገበታ እንዲኺ ትዛረቢ ደለኺ። ኣቤት፣ ኣይተፍቅረንን ዲኻ? እሞ ኣብዚኣ በል ስዓመኒ። እሰይ፣ ብጣዕሚ እየ ዝፈትወካ። ትምርዓወኒ ዲኻ ኸ? እወ፣ ቅድሚ ምምርዓውና ከይንጽለል ኢና ንፈርሕ ዘለና እምበር ሓሳብናስ ከምኡ እዩ ዘሎ። ብፍቕረይ ክጽለል ማለት ድዩ? እወ፣ ብፍቕርኺ ክጽለል። እሰይ፣ ኣነስ። ዋ፣ ብፍቕረይ ዝጽለል ወዲ፣ ወራ እዩ ዘጸልለኒ። ምሽ፣ ሓቅኺ ዲኺ? እንታይ ትዛረቢ ኣለኺ ጓለይ? ዋእ፣ ፋዘር ደዊልለይ በሊ፣ ክገድፈኪ። ኣቦኻ ደኣ ኣይገሸን ድዩ? እወ፣ ተን እዝኒ እዩ ሰዲድወን ድኸውን፣ ንዐን ክቕበለን ዝሓፍተይ። ከይደ፣ ከይደ፣ ቻው። እሞ ክናፍቐካ እንዴ? በጃኻ ስዓመኒ። እንኪ። ቻው፣ እተው ክድውለልኪ፣ ሕራይ? ወይ ብርሃኔ፣ ክድውለልካ፣ ሕራይ? ሕራይ። ወይ ከኣ ቴክስት ገብረልካ። ግድን ከነዕልል ኢና። ሕራይ? እሺ፣ እተው። እውይ። ኦኬ ቤተሰብ፣ ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚራ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀጻሊ ሰላም።